መዝሙር ዳዊት ምዕራፍ 69። ማያት ክሳዕ ነፍሰይ በጺሑ እዩ እሞ፣ ዎ ኣምላኽ፣ ኣድሕነኒ። ናብቲ መርገጺ ዘይብሉ ዓሚቕ ሰልሚ ሰጢመ፣ ኣብ ጥልቂ ማያት ኣትየ፣ ማዕበላት ከኣ የጥሕለኒ ኣሎ። ብምእዋየይ ደኺመ፣ ጎረሮይ ነቒጹ፣ ኣዒንተይ ንኣምላኸይ ብምጽባይ ፈዚዘን። ብኸንቱ ዝጸልኡኒ ካብ ጸጉሪ ርእሰይ ይበዝሑ። ብዘይ ምኽንያት ከጥፍኡኒ ዝደልዩ ጸላእተይ ሓያላት እዮም። ኣረ ዘይከተርክዎ ክመልስ እኳ ግዲ ኾነኒ። ዎ ኣምላኽ፣ ንስኻ ዕሽነተይ ትፈልጥ ኢኻ፣ በደለይ እውን ካባኻ ኣይተሓብአን። ኣታ እግዚኣብሔር ጐይታ ሰራዊት፣ ስሌኻ ጸርፊ እጸውር ኣለኹ። ነውሪ ንገጸይ ኣጐልቢብዎ እዩ እሞ፣ እቶም ዝጽበዩኻ ብኣይ ኣይሕፈሩ። ኣታ ኣምላኽ እስራኤል፣ እቶም ዝደልዩኻ ብኣኻ ኣይነውሩ። ቅንኣት ቤትካ በሊዑኒ፣ ጸርፊ እቶም ዝጸርፉኻ እውን ኣባይ ወዲቑ እዩ እሞ፣ ንኣሕዋተይ ጓና፣ ንውሉድ ኣደይ እውን ጋሻ ኾንኩ። እናበኸኹ ንነፍሰይ ብጾም ምስ ኣህሳእክዋ፣ እዚ መጽረፊ ኾነኒ። ክዳን ሓዘን ምስ ለበስኩ፣ መመሰሊ ኾንክዎም። ኣብ ደገ ዝቕመጡ ብዛዕባይ ይዘራረቡ፣ ሰካራት ብኣይ ይጭፍሩ። ኣታ እግዚኣብሔር፣ ብቕብልቲ ግዜ ግና ጸሎተይ ናባኻ እዩ። ዎ ኣምላኽ፣ ብብዝሒ ምሕረትካ፣ ብሓቂ ምድሓንካ ምለሰለይ። ከይሰጥምሲ ካብ ሰልሚ ኣውጽኣኒ፣ ካብ ጸላእተይን ካብ ጥልቂ ማያትን ኣናግፈኒ። ማዕበላት ማይ ኣየጥሕለኒ፣ መዓሙቕ ድማ ኣየውሓጠኒ፣ ጉድጓድ እውን ኣብ ልዕለይ ኣፋ ኣይትዕጾ። ጐይታየ፣ ሳህልኻ ሰናይ እዩ እሞ ምለሰለይ፣ ከም ዕቤት ምሕረትካ ተመለሰኒ። ጸቢቡኒ እዩ እሞ ንባርያኻ ገጽካ ኣይትኸውለሉ፣ ቀልጢፍካ ምለሰለይ። ክትብጀዋስ ናብ ነፍሰይ ቅረብ፣ ምእንቲ ጸላእተይ ኢልካ ኣናግፈኒ። ንስኻ ጸርፈይን ነውረይን ሕፍረተይን ትፈልጦ ኢኻ፣ ኩሎም ተጻረርተይ ኣብ ቅድሜኻ ኣለዉ። ንልበይ ጸርፊ ቀጥቂጥዎ ደኸምኩ፣ ዝድንግጸለይ ተጸበኹ፣ ሓደ እኳ ኣይነበረን። ዘጸናንዑኒ ደልየ እውን ሰኣንኩ። ኣብ መብልዐይ ሓሞት ገበሩ፣ ንጽምአይ እውን መጺጽ ኣስተዩኒ። መኣዶም ኣብ ቅድሚኦም መፈንጠራ ይኹኖም፣ ደሓን ኢና ክብሉ ከለዉ መጻወድያ ይኹኖም። ኣዒንቶም ከይርእያ ይጸልምታ፣ ንሓቋቑኦም እውን ኩሉ ግዜ ኣንቀጥቅጦ። መዓትካ ኣፍስሰሎም፣ ረስኒ ቁጥዓኻ እውን የርክቦም። ማሕደሪኦም ይዕኖ፣ ኣብ ድንኳናቶም ዝነብር ሓደ እኳ ኣይረኸብ። ነቲ ዝወቓዕካዮ ይሰግዎ፣ ናይቶም ዝቖሰልካዮም ቃንዛ የዘንትዎ ኣለዉ እሞ፣ ኣብ ርእሲ ዓገቦም ዓገብ ወስኮም፣ ናብ ጽድቅኻ እውን ኣየእተዉ። ካብ መጽሓፍ ህይወት ይደምሰሱ፣ ምስ ጻድቃን ድማ ኣይጸሓፉ። ኣነ ግና መስኪንን ምግዱርን እየ፣ ዎ ኣምላኽ፣ ምድሓንካ ልዕል የብለኒ። ንስም ኣምላኽ ብመዝሙር ከመስግኖ፣ ብምምሳው ከኣ ልዕል ከብሎ እየ። እዚ ንእግዚኣብሔር ካብ ዝራብዕ፣ ካብ ቀርንን ጽፍርን ዘለዎ ተፊንቲ ባህ ከብሎ እዩ። እግዚኣብሔር ንድኻታት ይሰምዖም፣ ንእሱራት እውን ኣይንዕቅን እዩ እሞ፣ ትሑታት ነዚ ርእዮም ይሕጐሱ። ኣቱም ንኣምላኽ እትደልይዎ፣ ልብኹም ብህይወት ይንበር። ሰማይን ምድርን ባሕርን ኣብኡ ዝወሳወስ ኩሉን ንእኡ የመስግንዎ። ኣምላኽ ንጽዮን ከድሕና፣ ንኸተማታት ይሁዳ እውን ክሃንጸን እዩ እሞ፣ ኣብአን ኪነብሩን ኪርስተዩን፣ ዘርኢ ባሮቱ ክወርስዋ፣ ስሙ ዝፈትዉ ኸኣ ኣብኣ ክነብሩ እዮም።